መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ሎሚ ምሸት ኣማኻሪ ቀዳማይ ሚኒስተር ኢትዮጵያ ኣብ ጉዳያት ቀርኒ ኣፍሪቃ ኣቶ ጌታቸው ረዳን ኣምባሳደር ሬድዋን ሑሴንን ኣብ መደበር ቴሌቪዥን ፋና ቀሪቦም ኣብ እዋን ስምምዕ ፕሪቶርያ ዝነበረ ኣካይዳ ዕንቅፋትን ብድሕሪኡ እቲ ውዕል ብቕልጡፍ ንኸይትግበር ዘጋጠሙ ማሕለኻታትን ዘርዚሮም። ኣብዚ ናይ ሎሚ ቃለ መሕትት እቶም ትማሊ ኣብ ክልተ ጫፋት ኮይኖም ኣብ ኲናት ተጸሚዶም ዝነበሩ ሬድዋንን ጌታቸውን ፍጹም ህድኣት ብዝዓሰሎ መንፈስ ማይን ጸባን ኮይኖም ኣብ ሓሳባት ተወሓሒጦም መልስታት ክህቡ እዮም ተሰሚዖም። ስምምዕ ፕሪቶርያ ቅድሚ ምፍራሙ ኣቐዲሙ እቲ ኲናት መፍትሒ ክረክብ ምኸኣለ ዶ ንዝብል ሕቶ ኸኣ ክልቲኦም እወ ይኽእል ነይሩ። ቅድሚ ናብ ፕሪቶርያ ናብ ደቡብ ኣፍሪቃ ምኻድና ኣብ ጅቡቲ ክልተ ግዜ፣ ኣብ ደሴት ሺስልስ ከኣ ሓንሳብ ተራኺብና ነይርና። ዝነበረ ምቅርራብ እውን ተስፋ ዝነበሮ እዩ። ኮይኑ ግን ብወገን ህወሓት ምስቶም ልኡኻት ወከልቲ ዘይነበሩ ሰባት ብውሽጢ ክወፅእ ዘይግብኦ ምስጢራት እናውፅኡ ንስራሕና ዕንቅፋት ፈጢሮም እቲ ናይ ሰላም ስምምዕ ንኽደናጎ ዓቢ ተራ ተጻዊቶም እዮም። ድሓር ግን ይብል ጌታቸው፣ ነዚ ጉዳይ ምስ መሳርሕተይን ኣሜሪካውያንን ኮይና እቲ ምስጢር በየኒ ልሑኽ ከም ዘሎ መርሚርና ፈሊጥናዮ። ካብቶም ምሳይ ዝተላኣኩ ዘይኮነ ካልኦት መሳርሕተይ ነቲ ምስጢር ንደገ ይብትንዎ ከም ዝነበሩ ምስ ፈለጥኩ ኸኣ ሓፊረ። በዚ ምኽንያት እቲ ጉዳይ ቀልጢፉ ክዕጾ እናኸኣለ ክሳብ ናይ ፕሪቶርያ ስምምዕ ብቆጸራታት ዝደናጎ ናይ ዓሰርተታት ኣሽሓት ህይወት ንኸንቱ ክጠፍእ ክኢሉ እዩ ኢሉ። ሬድዋን ብወገኑ እቲ ኣብ ዕጹው ማዕጾ ብምስጢር ዝተዘራረብናሉ ጉዳይ ኣብ ቃልዕ ክወጽእ ምስ ረኣና ኣብ ዘይምትእምማን ንኽንኣቱ ቀሲብና እዩ ክብል ኣብቲ እዋን ዝነበረ ዕንቅፋታት ዘኪሩ። ውዕል ፕሪቶርያ ንኽፍረም ከም ቅድመ ኩነት ዝቐረቡ ጉዳያት ገሊኦም ንምቅርራብ ዝዕድሙ ስለ ዘይነበሩ ኣብ መወዳእታ ኣመሓይሽናዮም ኢና። ንኣብነት ኣብ 24 ሰዓታት ምፍታሕ ዕጥቂ ይፈጸም ዝበልናዮ ብተግባር እውን ክኸውን ስለ ዘይክእል ሰሪዝናዮ። ንህወሓት እውን ካብ መዝገብ ግብረ ሽበራዊ ሰልፊ ክድምሰስ ጌርና። ሕቶ መሬት ክልል ትግራይ ኣብ ፈለማ ከም ኣርእስቲ ኣይተተንከፈን። ድሓር ግን ብወገን መንግስቲ ኢትዮጵያ እቲ ዘከራኽር መሬት ንትግራይ ከም ዘይምልከት ፈርሙ ዝብል ሕቶ ናብ ልኡኻት ህወሓት ቀሪቡ ይብል ጌታቸው። ንሕና ኸኣ እቲ መሬት ዘከራኽር የብሉን፣ ቅዋም ኢትዮጵያ ዝምልሶ ቀሊል ነገር እዩ፣ ስለዚ ኣይንፍርምን ኢልና ተኻቲዕና። ድሓር ግን ኣብይ ኣሕመድ ተበግሶ ወሲዱ ሕቶ መሬት ክልል ትግራይ ብሕገ መንግስቲ ክምለስ ከም ዝኾነ ምስ ወሰነ ናብ ሓባራዊ ስምምዕ በጺሕና። ጌታቸው ረዳ ኣብ ትግራይ ኣብ ልዕሊኡን ኣብ ልዕሊ ናብ ፕሪቶርያ ዝኸዱ ብጾቱን መንግስቲ ኣፍሪሶም መጺኦም ዝብል ጠቐነ ከም ዝወረዶም ድሕሪ ምግላጹ፣ ኣነ ይኹን ምሳይ ዝተጓዕዙ መሳርሕተይ ዘፍረስናዮ መንግስቲ የለን፣ ኣብ ኢትዮጵያ ሓደ መንግስትን ሓደ ሰራዊትን ክህሉ ኢና ተሰማሚዕና፣ ህወሓት ሰልፊ ስለ ዝኾነ ሰራዊት ክህልዎ ኣይግባእን እዩ ክብል ንዝነበረ ኩነታት ኣብሪሁ። ጌታቸው ረዳ ቀጺሉ፣ ሕጂ እውን ገለ ውሑዳት መራሕቲ ሰራዊት ህወሓትን ፖለቲካዊ መራሕቱን ስርቂ ምጥፍፋእን ድሌት ኲናትን ከም ዝረኣዮም ሓቢሩ። ሓታቲ ጋዜጠኛ፣ ስለምንታይ እዩ ትግራይን ኢትዮጵያን እናተባህለ ዝዝረብ? ጌጋ ኣይኮነን ድዩ? ኣብ ትግራይ ከ ስለምንታይ እዩ ባንዴራ ኢትዮጵያ ዘየርአ ዝብል ሕቶ ምስ ኣቕረበ፣ ጌታቸው ትግራይ ተበዲላ እያ፣ ህዝቢ እውን ስምዒቱ ተተንኪፉ ባንዴራ ኢትዮጵያ ክርኢ ኣይደለየን፣ ኮይኑ ግን ትግራይ ኣካል ኢትዮጵያ እያ፣ ተጋሩ ጸገም ከጋጥሞም እንከሎ ናብ ኤርትራ ዘይኮኑ ናብ ኣዲስ ኣበባ እዮም ዝመጹ፣ ኣብዚኦም ዝሰርሑ ናብ ሃዋሳ ከይዶም እዮም ናብራ ዝገብሩ። ኣነ ብወገነይ እኳ ኢትዮጵያውነት ይጸልኣሉ ኣብ ዝነበርኩ ናይ ኲናት እዋን ብገለ ኣጋጣሚ ብጥቓ ቤተ ክርስቲያን ሕልፍ ክብል እንከለኹ ኣብ ጸሎት ሃገረ ኢትዮጵያ ዝብል ድምጺ እየ ዝሰምዕ ክብል መሊሱ። ካብ ቤት ንብረቶም ተፈናቒሎም ዘለዉ ተጋሩ ናብ ኣባይቶም ክምለስሉ ዝግብኦም ግዜ ከም ዝሓለፈ ጌታቸውን ሬድዋንን ይሰማምዑ። ናይ ህወሓት ኣካላት ናብ ኣዲስ ኣበባ መጺኦም ምስ ፈደራላዊ መንግስቲ ናብ ሓደ ስምምዕ በጺሖም ናብ መቐለ ምስ ተመልሱ ካልእ ጠባይ ከም ዘምጹ፣ ገለ ፈጺሞም ዘይረኣዩ ብድሕሪት ከም ጽላሎት ዝተቐመጡ መራሕቲ ኣብቲ መስርሕ ኣፈጻጽማ ውዕል ፕሪቶርያ ዕንቅፋት ከም ዝፈጥሩ እውን ተዛሪቦም። ኣብቲ ዘካትዕ መሬት ዝካየድ ረፈረንደም ብኸመይ፣ መዓስ፣ ኣበይ፣ ምስ መን ይፈጸም ኣብ ዝብል ኣዝዩ ዝተሓላለኸ ፈተናታት የጋጥም ከም ዘሎ ዝገለጸ ሬድዋን፣ ብወገን ህወሓት ገና ዘይጸረየ ኣካል ከም ዘሎ ገሊጹ። ኣብ መወዳእታ፣ ህወሓት ን50 ዓመታት ሓድሽ ሓሳብ ከይፈጠረ ብዘለዎ ይቕጽል ኣሎ እሞ፣ ኣብ መንእሰያት እንታይ ጽልዋ የሕድር ንዝብል ሕቶ ጋዜጠኛ ጌታቸው ክምልስ እንከሎ፣ ሓደ ሰብ ሓድሽ ጽሑፍ ከንብብ እንተዘይክኢሉ፣ ነቲ ቀደም ዘንበቦ እዩ ዝደግም። ምስኦም ስለ ዘይተሰማማዕኩ ዝወሰድዎ ስጉምቲ ንኣብነት ንዓይ ምውጋድ እዩ ነይሩ። ምውጋድ ክብል እንከለኹ ኸኣ ካብ ሰልፊ ምብራር ዘይኮነ ብኣካል ምውጋድ እዩ። እዚ ኣተሓሳስባ እዚ ኣዝዩ ሓደገኛ እዩ። ቤተ ክርስቲያንን ዕቁብን ክቆጻጸር ዝደሊ ሰልፊ ምልካዊ ኣተሓሳስባ ኣለዎ ማለት እዩ። እዚ ንህወሓት ጥራሕ ዝምልከት ዘይኮነ፣ ብልጽግና እውን ናተይ ሓሳብ ጥራሕ ይንገስ ክብል እንተጀሚሩ ለኪምዎ ዝጠፍእ ሓሳብ እዩ ክኸውን። ሓሳብ ንዘይምቕባል ነገራት ክጠፍኡ ምጽዓር ከኣ ኣዝዩ ተቐባልነት ዘይብሉ ሓደገኛ ኣካይዳ እዩ ኢሉ። ጋዜጠኛ ንጌታቸው ክትምስርቶ ትሓስብ ዘለኻ ሰልፊ ኣብ ምንታይ በጺሑ ዝብል ሕቶ ምስ ኣቕረበሉ፣ ጌታቸው ኣብዚ እዋን ንህወሓት ይመርሖ ኣለኹ ዝብል ኣካል ኣብ ምፍጣጥ ኣትዩ ኣሎ። ስለዚ እቲ ንነገራት ብትዕግስትን ብሰላማዊ መንገድን እናሓዘ ኲናት ከይፍጠር ዝጽዕር ሓይሊ ክብተን ስለ ዘይብሉ፣ ኣነ ምስቲ ሓይሊ ኮይነ ናይ ዝከኣለኒ ክሰርሕ እየ ክብል መሊሱ። ክቡራት ተኸታተልቲ መስትያት ቤትና፣ እቲ ኣብ ኢትዮጵያ ብፍላይ ኣብ መንጎ ህወሓትን ማእከላይ መንግስትን ዝኸይድ ዘሎ ምዕባለታት ናብ ኣዝዩ ሓደገኛ መድረኽ ዝተሰጋገረ ይመስል ኣሎ። እቶም ዝካየዱ ዘለዉ ጎስጓሳት ከኣ ናብ ሓደ ካልእ ምዕራፍ ዝወስዱ ኮይኖም ይረኣዩ ኣለዉ። ብወገን መንግስቲ ኢትዮጵያ ሰልፊ ህወሓት ይድለ የለን። ህወሓት እውን እንተኾነ ናይ ባዕሉ ኣጀንዳታት ከይሃለዎ ኣይተርፍን። ከምቲ ሎሚ ጌታቸው ዝበሎ፣ እቲ ሓድሽ ዝምስረት ዘሎ ሰልፊ ንህወሓት ኣወጊዱ ንትግራይ ክመርሕ እንተኾይኑ እንታይ ዓይነት መስገደል ክሰግር ኣለዎ ንዝብል ሕቶ ኣብ መጻኢ ክረአ እዩ። ኣብ ናይ ሎሚ ሰፊሕ ቃለ መሕትት ዛዕባ ኤርትራ ፈጺሙ ኣይተላዕለን። ውዕል ፕሪቶርያ ንወያነ ንምድሓን ዝተገብረ እዩ፣ ስርሐይ ከይፈጸምኩ ተኾሊፈ ዝበለ ኢሳያስ ኣጀንዳ ኮይኑ ኣይቀረበን። ብርግጽ ስርዓት ህግደፍ ድሒሩ ብመልክዕ ሓተታን መግለጺታትን ኣብ ዝዘርግሖ ሓበሬታ፣ ውዕል ፕሪቶርያ ንዓይ ዝምልከት ኣይኮነን፣ እቲ ውዕል ኣብ መንጎ ህወሓትን መንግስቲ ኢትዮጵያን ዝተበጽሐ ናይ ኢትዮጵያውያን ናይ ውሻጠ ስምምዕ እዩ ክብል ኣመሓይሽዎ እዩ። ኣብይ ኣሕመድ ከምቲ ኣብ 2018 ወይ 2021 ብቐጥታ ኣብ ጉዳይ ህወሓትን ፈደራል መንግስትን ዘሎ ምጭቕጫቕ ባዕሉ ክሕዞ ኣይመረጸን። ኣብ ክንድኡ ጌታቸውን ሬድዋንን ንቕድሚት ወጺኦም ኣለዉ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።